ልክዕ ቢቲ ጉድ እኮ እዩ። እንታይ እዚ ኣብዚ ምስሊ ከም ትሪኦ ኣለኹም ጠቅላይ ሚኒስትር ኣብይ ኣሕመድ ይወክል። ብጣዕሚ ብዙሕ ሰብ ድማ ኣብዚ ማሕበራዊ ሚድያ ሼር እናገበሩ እናተቐባበሎ ነይሩ። እንታይ ኮይኑ በኺሉ ብሓደ ኮይና ንሪኦ ክኾን እዩ። ኣሙ ድማ ደቂ ዓበይቲ ዜና ዕረፍቲ ለኒና እዩ። ዜና ዕረፍቲ ብሓደ ኮይና ንሪኦ ክኾን ኢና። ኣሙ ድማ ትሪእዎ ኣለኹም ፖሊስ ኣብ ዝገበሮ ድንገተኛ ተፍትሽ እዚ ልመስል ነገር ኣግኒኑ እዩ። ኣበይ ቦታ ኣግኒኑ ብሓደ ኮይና ንሪኦ ክኾን እዩ። ኣሙ ድማ ብዛዕባ ፊልም ኢለ ንሪኦ ጉዳይ ክህልየና እዩ። ቻናል ድሕሪ ሓደሽኩም ሰብስክራይብ ገሪኹም ሻም መጨረሻ ምሳይ ጽንሑ። ሰላም ሰላም፣ ጥዕና ድህም ድኹም ብጣዕሚ ፈትኩም ዝነበረኩም ቤተሰብ ናተን ሎጂ ህም ድኹም ደሕና ድኹም? ኣነ እግዚኣብሔር ይመስገን ብጣዕሚ ደሕና እየ። ንስኻትኩም ደሕናኹም ተስፋ ይገብር። ንቻናል ድሕሪ ሓደሽኩም ከም ናተን ሎጂ ይበሃል። ሰብስክራይብ ገሪኹም ደቂ ዓበይቲ ላነ ሎማዓንቲ ቪድዮና። እስቲ ደቂ ዓበይቲ ፕሮግራምና ከመተይ ክኾነና ሓደ ሓውና ናይ ድኻታት ሰብ ስም ናዞም ድኻታት ስሞም ሰብ ክነግረኩም ኢለና ኣሎ። እስቲ ናይኹም ኸተሃለ ስምዑ ኢኹም። ናይ ድኻ ሰባት ሽም። እሺ። ወርቁ፣ ሃፍቶም፣ ኣስኳል፣ ጽጋቡ፣ ኣብርሃ፣ ለምለም፣ ትብለጽ፣ ዊንታ፣ ፍትዊ፣ ሓጎስ፣ እዚኦምን ዝኣመሰሉ ስማት ዝሓዝኩም ብምሉእኹም ብኣስቸኳይ ቤት ፍርዲ ከይድኩም ቀይርዎ። ኣለበለዚያ መቸም ኣይትፍትዉ። ኣነ ይነግረካ ኣለኹ። ተመስገን ናይ ስም የለይ። ናይኹም ስም ኸኒ ዳ ሚልዮን ተኾኒ እትዮ። ሚልዮን ረሲዑ ዝባይዘ። ናይ ኬጂ 1 ዘብዐኛ ፈተና። ናበይ ኢኹም ወላድ ኣብኡ ጽንሑ። ዋይ፣ ኣታ ወዲ ሕልፈኒ ፈተና ኣኺልኒ ሰዓት። ያኒ ድዮም መፈታኒ ህርጉ ኢልኩም ዲኹም ትኣትዩ? ዋይ፣ በል ደሞ ፈትነ ንስኻ ትኾንካማ። ክፍትነኩም እየ። የለሽ ፈትነኒ። ለሓንቲ ተጻወቲ እንታይ ትበሃል? ፊንገር። ሓሙሽተ ተኾይነን ኸ? ፊንገራት። ፊንገርስ ይኾነ ይልበሃል፣ ፊንገራት ይልበሃል። በዓለገ፣ ነውራም በዓለገ፣ ኣታ በዓለገ ህዝቢ፣ ነውራም ብላሽ። እስቲ ደቂ ዓበይቲ ምጣል ሓንቲ ሓፍትና ብጣዕሚ ተማርርላ። ኣወዳት ኣጓላት ተማርር ኣለኹም፣ ዕረፉ። እንታይ ኮይና ስንስማዕ ብሓደ ኾነ። ኣወዳት ትላኸፉ ተለኹም ማለት እዩ። ኖ፣ ኖ፣ ዝተባሃልካ ጸርፊ is crazy። ማለት ዲቓላ፣ you call me ዲቓላ፣ man። ከዛ say no። ጓሓፍ። ኣነ ጓሓፍ። Damn nigga። ሰርሲሩ ናብ ውሽጠይ ኣትዩ። ተሰሚዕኒ። ድቓላ ምስ በለኒ በተለይ። እውይ፣ እውይ ኣደክም። Anyway ግን ትጻረፉ ተለኹም፣ ትላኸፉ ተለኹም ምናምን። It's all good እኮ፣ በቃ ኖርማል ሪጀክሽን ኣክሰፕት ምግባር እዩ። እምቢ ምስ በልኩኻስ መልክዐይ ተቐይሩ። Damn homie። ግን ኣነጋገርኻ ግን ናይ ወዲ እዩ ዝመስል ሲስተር። ኣነጋገርኻ ስላ ውሽጢ ሰርሲራ ኣትዩ። ሰርሲሩ ናብ ውሽጠይ ኣትዩ። ማለት እዚ እስከ ሓንቲ ጓል ደን ጽቡቅ ይወግዒ። ሆሚ ምናምን እንዴ ኒጋ፣ ዋ፣ ኣሚር ከተዋግዒ። ኣይፈለጥኩኽን ዝሓፍተይ። ስገርካ ምስ ገርካ ዝሓፍተይ? እንታይ ገይረ ድያ ኣነ ሓፍተይ? ዝሮ ዝሮ ጠኒሰ ኣለኹ። ዋ፣ እኮ ሓፍተ ርእሰ ገረ ሓፍተይ። ኣሜን። ካባኻ እዩ። ካብ መን? ካባኻ እዩ። ካባኻ እያ። ስምዒ እንደዚ ሓፍተይ፣ ብሰላምታ ጥንሲ ተጀሚሩ ድዩ? በሸንዳ ዝገበርካዮ እምበር ረሲዕኻዮ። በሸንዳ? እወስ። ውይ፣ ውይ። እስኺ ግዲ ኢኺ በሸንዳ ነበርኪ። ተዋዕና። እታ ቀያሕ ነዋሕ ጽብቕቲ እስኺ ኢኺ። ተዋዕና። ውይ፣ በሸንዳ ዝገበርክኒ። ሕጂ ሲ ሸላሊምካ ትወስደኒ ማለት እዩ። እንታይ ክሽልመኪ? ወርቂ። ኣሸንዳ፣ ኣሸንዳ ዝገበርኩሞ ጉድ፣ ኣጥኡ መጸኩም ኢለ እዩ፣ ተዘጋጂኹም ጽንሑ ኣወዳት። ባባ፣ ኣንተ መዓርሲ ኣይመጽእ ነይሮ። ካባይ ሰብኣይ። ኣቲ ሰበይቲ፣ መን ሰብኣይ ይመጽእ ነይሩ? ዝመጸ ሰብኣይ የለያ፣ ነገር ቁልዑት ደኣ ኮነ ከምኡ ይዛረቡላ። ካብኡ ኸ ሰብኣይ እንታይ እናገበረ ነይሩ ዝወዲ? እስቲ ንገረኒ። እናሓቆፈኒ እናሰዓማ ነይሩ። መን ሰብኣይ እናሓቆፈኪ ነይሩ? ገበል ተሓቆፍኳ ኣቲ ወራዳ። ኣቱም ሰብኣይ፣ ዘረባ ቁልዓ ኣሚኹም ሰናየት እናገበሩ ኣለኹም። በል እስቲ ዝወደይ ቀጽል፣ ካብኡ ኸ ለሽታ እዮም ገይሮም፣ እስቲ ንገረኒ። ብሓደ ናብ መደቀሲ ኣትዮም። ወይ፣ ወይ፣ ናብዚ ናተይ መደቀሲ ኣትዮም። ዋታ፣ ዋ፣ ካብኡ ኸ ሽታ እዮም ለለ ገይሮም። ኣንቲ ሰና ማማ ትገብርዎ ገይሮም። ብጣዕሚ ልሕዝን፣ ብጣዕሚ ማለት እዩ። ውሽጠይ ነኸይኒ፣ ውሽጠይ ሰርሲሩ ኣትዩ። ሰርሲሩ ናብ ውሽጠይ ኣትዩ። ተሰሚዕኒ። ኣሞ ምጋራ እዛ ሰበይቲ ብጣዕሚ ልሕዝን። It's crazy እዚ። Is crazy. 2-1፣ ፓርት 5። ብሬክስ ባ። ኣቤት። ሜሪ ወሊዳ ዶ? ሜሪ ዋይ ወሊዳ እኮ። እንታይ ዳ ወሊዳ? ኣማይ። ወዲ ወዲ ኣለኹ። It's ማማይ። ማማይ። ካሊእ ክትወልድ ትኽእል እየ። ትኽክል እዩ። እንታይ ወሊዳ ማማይ? ግን ንሳ ለግን ንነጋገር ኣጓል ዶ ወዲ ወሊዳ ትብሎ ነይሩ። እንታይ ኢላቶ ሰብ ኢልዋ። ተጋገይ ቤዚ። ፋራ ጨካን። ወይ እዛ ፋራ መጽያ። ወይ ፋትሐይ። በዚዋንጉ ሃኒ። ናና። ናኻ። ተፍራኒ። ናኻ። ኻታይ። ናይ ምሳሕ ብሃኒ። ናይ ምሳሕ ኣነ። ኣይ፣ ናይ ኣቦኻ ድያ? ኣነስ ኣቦኻ ትቕይር ኾንካ? ኣታ ከይወገካ ይድሃነ። ታይ ቱ፣ ሰው ትወጊ። ታይ ሓኪም ኢኻ? መርፊእ ትወግእ። ኣታ ቀጢን ኢልካ ትምነ ትርገጽ ግን ይበሃል። ሃ፣ ቶክ የብለካ እሱ። ባይ። ዋሕ፣ ስገ፣ ኸይድ ኸይድ መርፊእ ንባዕልኻ ትወግእ፣ ክታ ተምሊጥካ ከይኮን። ባይ፣ ያ ዓባይ። ኣታ የትሳ። ችችር ባይ፣ ችርድ፣ የፈለጥካ ንወድ ጋብር፣ ታይ ትብለኻ? እገብላ። ንዓ፣ ሓጭር፣ ንዓ፣ ሓጭር ከብለካ፣ ንዓ። ሓጭር ከብለካ። ዓቕሚ ደይብልካ ሲ መን ተዳፈር ኢልካ። ባይዘወይ ፋራ ተጋጊሙ ብዕራይ ተሃዲሙ ምምለስ የብሎም። ፋራ ጨካን እዩ። ዓጠሎ እዮም ኢልካ ትጸንሓ ኢኻ። ካብ ገዛይ መጺኡ ብመኪና ምናምን ልወስደኒ። እሺ፣ ምስ መን ኢና? ምስ ሙንላይት። ኦኬ፣ ሙንላይት ቆንጆ ኢልክ ትሓስቢ? ኦ፣ ብጣዕሚ። ኦኬ፣ ደስ በሃሊ። እንታይ ዓይነት ወዲ ልምቸኪ? ብጣዕሚ ሃብታም፣ ካብ ገዛይ መጺኡ ብመኪና ምናምን ልወስደኒ። እወ። ካብኡ ወሲዱ ኩሉ ነገር ባዕሉ ልገዛዝአለይ። እወ። ላሞረቲ ምናምን ክዳውንቲ እዚ ለኣኺ ማይ ፕሪንሰስ ምናምን ኢሉ በቃ ጊፍት ልገዛለይ። እንድሕር ይብልኻ? ኣነለ በቃ ለለዎ እዩ ታይፐይ። ኦኬ፣ ደስ በሃሊ። እሞ ኸዚ ፎቶ ክልዕለኩሞ ካብዞም ለለዎም ሬት ገብሩልካ እዮም። ሌትስ ጎ። ፎቶ ለዓል ኣልገርን ባይ ዝቆልዓ ጎዝ እንድዩ። ግን ለኣኸ ግን ኣነ ሃም ድሙ እየ ገዛ ወሲደስ ኣንጭዋ ክትሕዝለይ ከዕበየክ እምበይ፣ ጀስት ለኣኸ ሰብ ኢለ ኣነ ይወስደክ። መፅያ ለለ እዛ ቆልዓ። Show this to your grandma. Your grandma. ቅዳሴ ሰዓት ትዋቃዕ ኣንስቲ ኣደገራ። ኣደገራ። ደኺመኒ ረዝረዝ ኢልኒ ኮፍ ክብል ኣይኽእል እዩ። እግዚኦ ክበሃል ባዕለይ ክለዓል ባዕለይ። Stop hitting me, man. በቃ ባዕለይ ተላዒለ ባዕለይ እግዚኦ ክብሎ እየ ንፈጣሪ። ሓቃ እያ። ሰብ ደኺሙ ኮፍ ኢሉ በቃ ብዙ ምድግፍ ግዛዕ ኣብ ልዕሊ ጥሜት ኣብ ልዕሊ ድኻም ማ ይብሎ። Crazy man. ሓቆም እዮም። ሕደፍ ኣይትዋቕዑ። እቶም ቆልዑት ለስምዑ። እግዚኦ ልባለል ሻዕ ጠጠው በሉ። 2 1 ቁፅሪ 2። ወይካ። ተመስገን፣ ተመስገን፣ ተመስገን። ቦይካ! ቦይካ! ኣቤት ባባየ። እንኳዕ ሓጎሰካ ቦይካ ወዲ። ሓጎስ ኩላትና። እንታይ ተረኺቡ? ሓውካ የምፅልካ ኣለኹ። ሓውካ የምፅልካ ካብ ምንታይ? ሓውካ ተጠኒስልካ እኒኤ። ባባ፣ ማዘር እኮ ውጭ እያ ዘላ። እወ። እሞ ብዋትሳፕ ዲኻ ጠኒስካያ? ደጓል። መን እየ ዲኻ ጥራይ የጠንሰለካ? ካብ መን እዩ? ካብ ኣዌ። ኣዌ፣ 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 ኣዌ መን እያ? ኣዌ ክስ እታ ሰራሕተኛና። ኣወጣሽ! ኣወጣሽ እወ። ኣወጣሽ ተቐላሚቱ። ካይ ኣምፀልካ ኣለኹ ሓውካ። ኣንታ ባባ ካብ ዓዳ ወድኻ እዩ ዝበሃል እምበር። ከመይ ማለት ወድኻ? ወደይ እዩ። ሓኳ ባ? ወደይ እዩ። ሓኳ እዩ። ወደይ እዩ። ወደ ጓል ሓኳ እዩ። ወደይ። ማለተይ ወድና። ወድና። ውይ፣ ኣቦይ ወዲ ብጣዕሚ ከብድ ማማይ፣ ማማይ ረኣ፣ ማማ ተሰሚዐን ግን በቃ ውሽጠን ሰርሲሩ እዩ እቲ ነገር እዚ። ሰርሲሩ ናብ ውሽጠይ ኣትዩ። ማለት ክስምዐኒ። ተሰሚዕኒ። It's crazy እዚ። It's crazy። ኣቱም ኣብ ኮሜንት ኣቲኹም ተጻረፉ ሰባት ማለት እዩ። እወ። 2017 ብጸርፊ ሓሊፍማ፣ 2018 እንታይ ኢኹም ትገብሩ? መልሱ ኢኹም እሺ? ያው 2017 ሃምዚ ዝገብርዎ ነበሩ፣ 2018 ይገብሩ፣ ይጻረፉ፣ ካሊእ ማታይ እኒኦም ድዩ? ኣብዚ ኸዚ ሰዓት ዓለም ተቋጸርዋ ዝመስሎም ሰባት፣ እወ። ቀዳማይ ኣይፎን ሞባይል ዝሓዙ ሰባት፣ ትኽክል። ካልኣይ መኪና ዘይሓዙ ቀዲሞምና መንጃ ፈቃድ ለውጡ ሰባት፣ ትኽክል። ሳልሳይ ንሓደ ሰሙን ኣዲስ ኣበባ በጺሖም ዝመጹ ሰባት፣ ትኽክል። ራብዓይ ኣብዚ ኸዚ ሰዓት ፍቕሪ ፍቕሪ ዝጫወቱ ሰባት፣ ሓምሻይ ኣብ ዓበይቲ ሆቴል ኣትዮም ንሓንቲ መዓልቲ እኮ እዩ ሻሂ ተጠቒሞም ዝመጹ ሰባት፣ ትኽክል። ሻድሻይ ሆስፖት ኣብሪሆም ንዓርኮም ኢንተርኔት ለጥቅሙ ሰባት ዓለም ንሓለፈቶም ይመስሎም። ግን ብራዘር ምሳይ ማዕረ ኢኻ። ማዕረ ኢኻ ምሳይ። ኦኬ፣ ባይ ዘ ወይ፣ ኣልገርም ሓሳብ ልዕሊ ካብ ኢንስታግራም ከም ቬሪፋይ ገርኩም ሰባት ወይ 10,000 ዘለኩም ፎሎወር ማለት ኣይትቕለሉ፣ ኣይትፍከሱ። ባትሪ ለይሉ ሞባይል። ሞባይል ዝደለየ ኣነ። በሊ ባትሪ ሃመይ ዝሰርሕ ኣሎ። ሃው፣ ሃመይ በሊ ባትሪ ሰሪሑ? Oh my God! ዋው! ካብ ቢሮ ጥዕና ዝተዋህበ ህጹጽ ሓበሬታ፣ እሺ። ንጥዕና ጠንቂ ዝኾኑ ነገራት። ቀዳማይ፣ ኣብ ጥራሕ ጁባኻ ፍቕረኛ ምሓዝ። ትርፉ ሞራልኻን ጫማኻን ምውዳእ እዩ። ካልኣይ፣ መስተን ሽጋራን ምብዛሕ። ሳልሳይ፣ ATM ኣብ ጁባኻ ሒዝካ ምዛር። ኣውጽእ ኣውጽእ ኢለካ ደቂ ዓበይቲ። ራብዓይ፣ ዩናይትድ ምድጋፍ። ትርፉ ጨጓራኻ ተላሒጽካ ምሕዳር እዩ። ትኽክል። ብራዘር ንቓሕ። ትኽክል። ሓቂ እዩ። እታ ናይ መጠረሻ ዝተናገርና ክልተ ሓቂ። ATM ኣብ ጁባኻ ሒዝካ ምዛር፣ ኣብ ገንዘብካ ምብታን ማለት። ኣውጽእ ኣውጽእ ኢለካ ስኢልካ። ኮፍ ኢልካ ካፌ ኣውጺኻ ወዶ እየ ኢለካ። እታ ናይ መጠረሻ ለ ማንቸስተር ምሕጋዝ ሓቂ እዩ። ጨጓራኻ ከይትቃጸል። ኣርሰናል ንዑ። ናይ ሃፍታም ዓርከይ ካልኢት ጓል ከይትርኢ ኢላ PS5 ትገዝአለይ ተላ፣ እሺ። በቃ፣ ግዴታ እዩ፣ ግዴታ። ግዴታ በላይ ኢኻ ትኸውን። PS5 ምስ PS5 ምንም ንወዳደር ነገር የለን። እሺ፣ ምስ መን ኢና? ምስ ሙንላይት። ኦኬ። ኦኬ። ኦኬ፣ ሙንላይት ቆንጆ ኢልክ ትሓስቢ? ኦ፣ ብጣዕሚ። Wait a minute. Who are you? እንታይ ዓይነት ወዲ ይምቸኪ? ብጣዕሚ ሃብታም። ካብ ገዛይ መጺኡ ብመኪና ምናምን ልወስደኒ። ምንም ለይኾን ነገር እዩ። ወሲዱ ኩሉ ነገር ባዕሉ ልገዛዝአለይ። አዎ፣ ይሄንን ብላ። ይሄንን ጠጣ። ላሞረቲ ምናምን ክዳውንቲ እዚ ለኣኺ ማይ ፕሪንሰስ ነው። እስቲ ጠርቻ ስሞች ማን፣ ማን? ክዳውንቲ እዚ ለኣኺ ማይ ፕሪንሰስ ነው። ጊፍት ይገዛለይ። እንደዛ ሞዛዛ። ያው ለይኾን ነገር እዩ፣ አትናገሩ የለ። ማይ ፕሪንሰስ። ምቅርተይ። ኖ፣ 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 ኖ። ኖ፣ ኖ፣ ኖ። ፊልተር ክኾን ይኽእል እዩ። ፊልተር ክኾን ይኽእል እዩ። ከይትሽወድ፣ ከይትሽወድ። ፊልተር ክኾን ይኽእል እዩ። ተሸዊደ ነይረ፣ ተሸዊደ ነይረ። ግን ፊልተር ይመስሊ። ገጻ እናኽሳዳስ ማዕረ እዩ እኒኦ። ስዊና ንረ፣ ስዊና ንረ። ወሲድካያ ወደይ ንስኻ ዘይበሎስ ከመይ ኢልካ ክቕነይ ዕላልካ ለሚደ ጸሊአዮ በይነይ ሓደራ ከይትጥፋእ ካብ ጎነይ። ነነይ ነይ ነነይ ነነይ ነይ ነነይ ነነይ ነይ ነነይ ላሎ ላላሎ ላሎ ላይ ላሎ ላሎ ላይ ላሎ ሃኒና ትብሉንስ ብፍቕሪ ሃኒና ብወለይ ብሕልመይ ንዓኻ ክምነ ኣታዮ ናፈለጥካዮ ትቐለይ ትሕማመይ። ለኻሊእ ሓሳብ ኣትየ፣ ለኻሊእ ሓሳብ ኣትየ፣ በቃ ለለ ይኾን ሓሳብ ኣትየ። ብቻ ደስ በሃሊ እዛ ቆልዓ ቆንጆ እያ ብጣዕሚ። ኣድራሻ ትፈልጡ ሰባት ኣለኹም ኮመንት ንገሩኒ። ከመይ ናት? ሓደ ሓደ እኒኦኹም ነውራማት። እወ። ዝበላዕኹምዎ ዝሰተኹምዎ ትናስሑ። ቆርማዳት። ቆራሚት። ናብ ከብድኹም ለኣትየሲ፣ ዋ፣ መን ማ ከብድኹም መልአልኹም? መን ከስቴኩማ? እንድዒ። እንዲ ዘጥፍኤ፣ ዋይ ዋይ፣ የኘኝ። ቆርማድ ዝኾነ ተሓዚኹም ችዱ ኽዱ፣ ከይትቐርቡና። ጋዴም ሽት። ቻው። ሓቂ እዩ፣ ባይዘወይ። ለብልዓኻዮ ነገር ኣየናስ፣ ብለብልዓኹሞ ነገር ኣይትጸጸት። ኣብ ኢድኻ ዘሎ ወርቂ፣ ፍታ ንገስ። እሺ፣ ምስ መን ኔና? ምስ ሞዴል ፍታ ነገስ። እሺ፣ ሞዴል ፍታ ነገስ። ልባዕልካ ቆንጆ ኢልካ ዶ ትሓስብ? ማለት፣ ልባዕልካስ ኩሉ ነገር ኣይፍለጠካን። ኣብ ኢድካ ለሎ ወርቂ ዳርጋ ጨርቂ እንድዩ። ያ፣ ያ። ሓደ ሓደ ላደወላ ግን ብዙሓት ላደወላስ ቆንጆ ኢኻ ላላ ይተባብዓኒ እዩ። ብልባዕለይ ኣይፍለጥን። ጽቡቕ እሞ። በል ፎቶ፣ ዝተወሰነ ፎቶ ክስእለካ እየ። ኣይ፣ ኖ፣ ኖ፣ ፎቶማ ኣይወፀለይ። ኣይ፣ ኖ፣ ኖ፣ ግድን እያ እሞ እያ ፎቶ። ፎቶማ ኣይወፀለይ፣ ቪድዮ ይወፀለይ። እሞ ግድን እያ ፎቶማ፣ ግድን እያ። ኣረ ሕረግ። ግድን እያ ፎቶ፣ ውድኖ። ኣይ፣ ኣቸጊርናኩም። ግድን እያ ፎቶ። ሓዝ። ላይ። እዛ ሽሙር ተረዲእና እዩ። ሓቂ ሓቂ ከይናገር ዶ ተዓፊና ንሞት፣ ኣቱም ፍቕረኛ ሒዝኩም ለመጥመጥ ግዛዕ ትብሉ። ወዲ ዶ ምሰሉ እዩ፣ ማለተይስ ኩርዕ በሉ። እንታይ እዩ? ያ። ወድማ ኩርዕ ትበለ ኢለ ጥዕና። ኩርዕ ትበለ ኢለ ጥዕና። ውይ ማዕረ። ቀልዲ እኮ እዩ፣ ማለተይ ቪድዮ ይሰርሕ። ኣይ፣ እስቲ። በስመ ኣብ፣ ሓመድ የብልዕኻ። በስመ ኣብ። እስቲ ደቂ ዓበይቲ ምጣለማ ላውዚ ንኣብይ ኣሕመድ ጉዳይ ንኣቲ ኣለና። ኣብዚ ማሕበራዊ ሚድያ ብጣዕሚ ንሕቶ ሼር እናገበርና ተነጋገሩሉ ነይሩ። ብምንታይ ምኽንያት በኺሉ ንሪኦ ተለና። ናይ ኢትዮጵያ ህዳሴ ግድብ ትማሊ እናተመረቐ ነይሩ ከም ዝፍለጥ። ኣብዚ ግዜ እዚ ናይ ኢትዮጵያ ብሄራዊ መዝሙር እናተዘመረ ነይሩ። ኣብይ ኣሕመድ ድማ ብዙ ኣጋጣሚ ስምዒቱ ኮይኑ፣ ስምዒቱ ምቁፅፃር ኣብይዎ ስምዒታዊ ኮይኑ እዩ እናበኸየ ነይሩ። ብዙሓት ሰባት ድማ ሼር እናገበርዎ ነይሮም። ብዙሓት ድማ እንታይ ይነብሩ ነይሮም? ከም ሓደ ናይ ዓዲ መራሒ እዚ ነገር እዚ ክግበር ዝግብኦ ነገር እዩ ኢሎም ብዙሓት ድማ ሓሳብ እናሃቡ ነይሮም። እዚ ነገር እዚ ፖለቲካ ይኾን ካልእ ይኾን በቃ ናይ ዓዲ ዘለዎ ፍቕሪ ስምዒቱ ገሊፆምናሉ ነይሮም። ማለት መዓት ሰብ ተፈናቐለ፣ ኣብቲ ገፁ ተደብርዩ ገለ መለ፣ ህንደይ ሰብ እናሞተ እስኻ መዝሙር ተዘሚርላ ክትበኪ ፌር ይኾን እያ። ረኡይኒ፣ ናዚ ዓመት ድማ ምርጥ ተዋናይ ኢሎም ድማ ክሽልምዎ ይግባእ ናታ ነይሩ። እዚ ማሕበራዊ ሚድያ ሓቆም እዮም። ናዚ ዓመት እዚ ምርጥ ተዋናይ ኣብይ ኣሕመድ። እና ቪድዮ እኒኦ ብሓደ ኮይና ንርኢ። ከም ትሪኦ ኣለኹም እዚ ቪድዮ። ጠቅላይ ሚኒስትር አብይ አህመድ የኢትዮጵያ ብሔራዊ መዝሙር በጉባ በህዳሴው ግድብ ጋር በሚዘመርበት ወቅት እንደምትመለከቱትም ቆመው ሲያነቡ ታይተዋል። ይህም ታዲያ በበርካቶች ዘንድ እየተጋራ የሚገኝ ሲሆን ዛሬ ዋዜማው ላይ እንገኛለን። ታላቁ የኢትዮጵያ የህዳሴ ግድባችን ሊመረቅ አንድ ቀን ቀርቶታል። ዋዜማውን ታዲያ እዛው ሆነው ብጣዕሚ እዩ ዝገርም ደቂ ዓበይቲ። ካሊእ ቪድዮ እኒኦ ንረእዮ። ኣብይ ኣሕመድ ተክተል። ለማን ተሰሚዕዎ ንዓዲ ፍቕርስ ዕወኺ ገለ። ኧረ እዚ ምንም እዩ ዘይመስል ነገር። ምንም ጉያ ነዚ ምንምስ። ናማን ተሰሚዕዎ ብኺ ገለ። Just it's crazy. It's crazy. It's crazy. ላብ ውሽጢ ሰርሲሩ ኣትዩ። ሰርሲሩ ናብ ውሽጢ ኣትዩ። ስምዒት። ተሰሚዕኒ። ማን? መን? እስቲ ደቂ ዓበይቲ ምጣለማ ብዛዕባ ፊላ ጉዳይ እናተለና። ከም ንፈልጦ ኩልና ፊላ ሓውና ደሃዩ ተሳኢኑ እዩ። ሓፍቱ ድማ ዝተናገረቶ ነገር እኒኦ። እንታይ ኢላ? ሰላም ኣሕዋት፣ ኣነ ሓፍቲ ፊላ እየ። ፊላ ካብ ዝጠፍእ 30 መዓልቲ ተቖፂሩ። ነገር ግን እስካብ ሕጂ ሰዓት ምንም ዓይነት ፍንጪ ኣይረኸብናን። ካብ ዝጠፍእ ፊላ ወርሒ መሊእዎ እኒኦ። 30 መዓልቲ ዶ ገይሩ እኒኦ። ቤተሰብ ኣብ ከቢድ ሓዘን ይርከብ። ኩልኹም ፈተውቲ ፊላ፣ ኣዕርኽትን ቤተሰብን በጃኹም ንሓውና ድምፂ ንኹኖ። ክሳብ ሕጂ ኣብ ጎንና ኮይንኩም ሓዘንና ዝተኻፈልኩም ኩልኹም ካብ ልቢ ነመስግን። ሕጂ እውን ሓውና ኣተኣልሹና። 30 መዓልቲ ገይሩ ወርሒ ገይሩ እኒኦ ፊሊ። ብጣዕሚ ለሕዝን ቤተሰቡ ኣሃሚ ኩነታት እዩ ግን ሰበይቱ ድማ ዝኾነ መዓልቲ ተናጊራ ነይራ። ቆልዑት ደቀይ ባባ እናበሉ ይርብሹኒ ኣለዉ። ኣነ ድማ ንስራሕ ከይዱ ክመጽእ እየ ኢሎም ኣለኹ። እና ብጣዕሚ ከቢድ ጭንቀት እየ ልግነና። በይዛኹም ተሓጉዙ እናበለት ነይራ እና ኩልና ብተኻእና መጠን ድምፂ ንኹነሉ ፊላ። እሞ ድማ ደቂ ዓበይቲ ኣብዚ ምስሊ ትሪኦም ኣለኹም ክልተ ሰባት እንታይ እዮም ገይሮም? ብጣዕሚ እዩ ዝገርም። ትማሊ ምሸት ጳጉሜን ኣብ ከተማ ሽረ እንዳስላሴ ቀበሌ 01 መንደር 3 እዞም ተጠርጠርቲ ንሓደ ገባራይ ግለሰብ ሃንጊ ክሳድ ሓኒቖም ጥቕዓት ኣብፂሖም ገንዘብ ከም ዝወሰድሉ እቶም ተጠርጠርቲ ኣብ ቀይዲ ሕጊ ከም ዝወዓሉ ተገሊፁ። በዚ ኣጋጣሚ ብስም ሽረ ህዝብን ፖስትን ኣካላትን ፀጥታን መንእሰያት ዝስራሕ ዘሎ ከባቢ ምሕላው ዝምስገንን ዝተባባዕ ስራሕን እዩ። ኣብዚ ምስሊ ከም ትሪኦም ኣለኹም እዞም ክልተ ሰባት እዮም ብህዝብን ከተማን ሽረ መናእሰይ ሮንዶ ወፂኦም ዓዶም ኣብ ዝሕልውሉ ሰዓት ኣብ ትሕቲ ቀይዲ ውዒሎም እኒኦም። ብጣዕሚ ፅቡቕ እዩ። እዚ ነገር እዚ ኣብ ኩሉ ትግራይ እኒኦ። ቀፅልሉ ከተማ ህዝብን ሽረን። እሞ ድማ ደቂ ዓበይቲ ሓደ ብጣዕሚ ዘሕዝን ዜና እኒኦ። እዚ እንታይ እዩ? ጳጉሜን 3 ዝናብ ወቂዑ ነይሩ። ብጣዕሚ ሓያል ዝናብ ወቂዑ ነይሩ እና እዚ ዝናብ እዚ ብጣዕሚ ብዙሕ ሓደጋ ኣምፂኡ እኒኦ። ኣብዚ ምስልታት ከም ትሪእዎ ኣለኹም ፓሎታት ተወዲቑ፣ ገዛታት ተፍሪሱ እዩ። ኣበይ ቦታ እዩ እዚ? ሎሚ ጳጉሜን 3 ልክዕ ሰዓት 6:30 ናይ ቀትሪ ኣብ ከተማ ዕዳጋ ዓርቢ ሓያል ዝናብ ነይሩ። ቃፀሎ ኤሌክትሪክ ነይሩ። ካብ ከባቢ ሓድሽ እንዳስላሴ ቤተክርስትያን ፍሉይ እሞሞረ ብሃንደበት ዝተለዓለ ሓያል ህቦብላ ንፋስ ኣብ ናይ ህዝቢ መንግስትን ሃፍትን ከቢድ ዕንወት ኣብፂሑ። ልዕሊ 300 ኣባይቲ ቆርቆሮን ተላዒሎም ኣባይቲ ፈሪሶምን ኣለዉ። ኮሚቴ ተጣይሹ እቲ ኩነታት እናፃረየ ከም ዘሎ ህፁፅ ሓገዝ ከም ዝጠልብን ተሓቢሩ። ኣብ ህይወት ሰብን ዝበፅሐ ሓደጋ የለን። ፅቡቕ እዩ፣ ተመስገን እዩ። ኣብ ሰብ ሓደጋ ኣብ ሰብ ሞትን ሓደጋን ለይምውፅኡ ፅቡቕ እዩ። ነገር ግን ከም ትሪእዎ ኣለኹም ገዛታት ፈሪሱ ዓይኒ ብዙሕ ዕንወት ኣብፂሑ እኒአና። እንኳዕ ፈጣሪ ብዙ ቀሊል ነገር ገበሮ። እሞ ድማ ደቂ ዓበይቲ ሓደ ዝገርም ነገር እኒኦ። እንታይ እዩ? ሕዚ 2 ሰዓት 25 ሽዱሽተ ሲኖትራክን ሓንቲ ኣይሱዙን ክልተ ፓትሮልን ተዓጂበን መከላከያ ዝፀዓና ናብ ከተማ ማይ ፀብሪ ኣትየን ኣለዋ። ናብ ማይ ፀብሪ መኪናታት መከላከያ ፅዒነን ኣትየን እኒአዋና እና ሰላም ይግበሮ። ብምቕፃል ድማ ደቂ ዓበይቲ ብድንገተኛ ፍተሻ ኣብ ዝተገበረ እዚ ምስሊ ትሪእዎ ኣለኹም ካብ በላሕቲ ነገራትን ሽሻታትን እዩ ተገንዩ እኒኦ። ኣብ ውቅብቲ ከተማና ብኣባላት ፖሊስ ከተማ ሽራሮ ብቐዳም ብዕለት 1 2016 ዓመተ ምህረት ዝተገበረ ሃንደበታዊ ፍተሻ ሰለስተ ናይ ሽሻ መሳርሒ ኣብ ዝተፈላለዩ እንዳ ቁማራት ልዕሊ 26,600 ቅርሺ ብኤግዚቢት ምስ ዋናታቱ ተታሒዙ ኣሎ። ዝተፈላለዩ ብምትላል ብቐይሕን ጸላምን ዝጥርጠር ደጋገምቲ ገበን ፈጸምቲ እዮም ዝበሎም ኣብ ቀይዲ ኣውዒሉ ኣሎ። ከተማና ሓዊሱ ጸጥታ ክህልው ጸንቂቕና ንሰርሕ ኢና። ሰላምን ሰላም ቤት ጽሕፈት ፖሊስ ከተማ ሽራሮ። ደስ በሃሊ እዩ። እዚ ፍተሻ እዚ ኣብ መቐለ ተጀሚሩ ናብ ኩሉ ከተማታት ትግራይ ኮይኑ እኒኦ። ብጣዕሚ ጽቡቕ 26,000 ቅርሺ ተገንዩ እኒኦ። ናብ ቁማር ማለት እዩ። ናዛ ጸላሚ ጻዕዳይ ላጥላጥ ብዙሕ ናይ ካርታ ቁማራት እኒኦ። ብጣዕሚ ቀጽሉሉ ዝበረታታዕ ስራሕ እዩ። ደቂ ዓበይቲ ምምጻእ ድማ ናብ ዜና ዕረፍትና ንኣቱ ኣለና። ዜና ዕረፍቲ ወላዲት ነበር ቀዳማዊት እመቤት ኣዜብ መስፍን እና ዓሪፈን እኒአዋ። ብዛዕባ ንእሽተይ ጽሑፍ እኒኦ ብሓደ ኮይና ንሪኦ። ወላዲት ነበር ቀዳማዊት እመቤት ተጋዳሊት ኣዜብ መስፍን ኣብ ዕጥቃዊ ቃልሲ 17 ዓመት ዝለዓለ ግደ ዝነበረንን እሞሆይ ቆንጂት ጎላ ጎሹ ካብዚ ዓለም ብሞት ተፈልየን። እሞሆይ ቆንጂት ካብ ኣቦአን ደጃዝማት ጎላ ጎሽን ካብ ኣዲአን እሞሆይ የተመኝ ተፈሪን ብ1932 ዓመተ ምህረት ኣብ ዞባ ምዕራብ ትግራይ ወልቃይት ተወሊደን። እሞሆይ ቆንጂት ንነበር ቀዳማዊት እመቤት ተጋዳሊት ኣዜብ መስፍን ሓዊሱ ሸውዓተ ቆልዑት ወሊደን ብስነ ስርዓት ለዕበያ ጀግና ኣዶ እየን። ክሳብ ደቂ ደቀን እውን ዝረኣያ እኖ እየን። እሞሆይ ቆንጂት 3 ጳጉሜን 2017 ዓመተ ምህረት ኣብ 85 ዓመተን ካብዚ ዓለም ብሞት ተፈልየን። ስነ ስርዓት ቀብረን ድማ ጳጉሜ 5 2017 ዓመተ ምህረት ኣብ ከተማ ኣዲስ ኣበባ ቅድስት ስላሴ ካቴድራል ቤተክርስትያን ስነ ስርዓት ቀብረን ክፍጸም እዩ። ጽንዓት ንመላእ ቤተሰብን ስድራን ፈተውትን። እነና እሞሆይ ቆንጂት መንግስተ ሰማይ ተዋርሰን ብሰላም ዕረፋ። ደቂ ዓበይትና ልምዓት ፕሮግራምና እዚ ይመስል ነይሩ። ፕሮግራምና ምፈትኹም ተስፋ ይገብር። ብቐጻሊ ዶሽ ካልእ ጉዳይ ክመብለልኩም መጠጥዕ መሰ ሰናይ ንዓኹም። ቻው። ጥዕሙ ሰናይ ንዓኹም፣ ጥዕሙ ሰናይ ንዓኹም፣ ጥዕሙ ሰናይ ንዓኹም።